ጋንታ አርሰናል ኣብዙ መስኮት ዝውውር ፈለማይ ዝበለቶ ተጻዋት ንምፍራም ኣብ ጫፍ በፂሓላ ውልቃዊ ስምምዕ ከም ዝወደአት እውን ተገሊጹ ኣሎ ጋይስ ሎማዓንቲ ዝበልክዎም ሓበሬታት ዝውውርን ሕሜታትን ሒዘልኩም ቀሪበ ኣለኹ ላይክና ሼር ከይትርስዑ ፈለማ ጋንታ አርሰናል ንተጻዋታይ ጋንታ ሌስተር ሲቲ ዝኾነ ጀረሚ ቦንጋ ንምፍራም ብውልቀ ኣብ ስምምዕ ከም ዝበፅሐ ተረጋጊጹ ኣሎ እዚ መንእሰይ ኮኸብ ተጻዋቲ ቅድሚ 2 ዓመታት ፈለማይ ናይ ፕሪምየር ሊግ እንግሊዝ ፀወቱ ዝገበረ ኮይኑ ዝሓለፈ ውድድር ዓመት እውን ኣብ ጋንታ ሌስተር ሲቲ ብምዃን ንከባቢ 1000 ዝኣኽሉ ደቂቕ ክጻወት ክኢሉ እዩ ብብቕዓቱ ድማ ኣብ ዓይኒ ዓበይቲ ጋንታት ዝወደቐ ኮይኑ ሕዚ ድማ ጋንታ አርሰናል ንዝፃወት ንምፍራም ኣብ ጫፍ ከም ዝበፅሐትን ውልቃዊ ስምምዕ ከም ዝወደአትን ተገሊጹ ኣሎ ካብ ጋንታ አርሰናል ከይወፃና ጋንታ አርሰናል ንማርኮስ ራሽፎርድ ካብ ጋንታ ማንቸስተር ዩናይትድ ንምፍራም መስርሕ ከም ጀመረ ተረጋጊጹ ኣሎ ማርኮስ ራሽፎርድ ኣብ ጋንታ ባርሴሎና ኣብ ዝውድር ዓመት ዝሐሸ ምንቅስቓስ ኢሉ እውን ብቕዓት ዋላ እኳ ተረአ ግን ድማ ጋንታ ባርሴሎና ኣብቲ ናቱ ቦታ ንኣንቶኒ ጎርደን ምፍራም ኣስዒቡ ካብታ ጋንታ ናይ ምውፅኡ ጉዳይ ርግፅ ክኸውን ከም ዝኽእል እዩ ተገሊጹ ዘሎ እዚ መሰረት ምግባር ጋንታ ማንቸስተር ዩናይትድ ንማርኮስ ራሽፎርድ ካብ 30 ክሳብ 40 ሚልዮን ፓውንድ ዝለጠፈትሉ ኮይና ጋንታ አርሰናል ድማ ናይ ተጻዋት እዚ ብቕዓት ብምርጋጽ ናብ ኤሜሬትስ ስቴድየም ከተምጽኦ ከም እትደሊ ሎማዓንቲ ዝወፁ ዘለዉ ሓበሬታት የመላኽቱ ጋንታ ማንቸስተር ዩናይትድ ብወገና ድሕሪ ንኤደርሰን ምፍራማ ሕዚ እውን ኣብ ማእኸል ምክፍፋል ተጻዋቲ ንምፍራም ጻዕርታት እናገበረት እያ ትርከብ ንማቴዎስ ፈርናንዴዝ ንኢሌት አንደርሰን ኢሉ እውን ንሳንድሮ ቶናሪ ካብ ሰለስቲኦም መማረፂ ሒዛላ ኣብ ልዕሊ ማቴዎስ ፈርናንዴዝ ዘለዋ ድሌት ልዑል ምዃኑ ዝረአየት ጋንታ ዌስትሃም ዩናይትድ ድማ ከምቲ ትርእይዎ ዘለኹም ኣቐዲማ 80 ሚልዮን ፓውንድ ጠቃዓትሉላ እዚ ዋጋ እዚ ብወገን ጋንታ ማንቸስተር ዩናይትድ ተቐባልነት ክህልዎ እዩ ኢልካ ትፅቢት ኣይግበርን ኣብዞም ቀረባ ሰዓታት ድማ እቲ ዕላዊ ንማቴዎስ ፈርናንዴዝ ንምፍራም እተቕርቦ ገንዘብ ዕላው ከም እትገብር እዩ ተገሊጹ ዘሎ ጋንታ ዌስትሃም ዩናይትድ ትቕበሉ ድያ ትቕበልን ድማ ሓቢርና ንሪኦ ማለት እዩ ካልእ ሎሚ ለይቲ ካብ ዝወፁ ዜናታት ሹመት ኣንዶኒ ኢራኤላ ብዕሊ ኣሰልጣኒ ጋንታ ሊቨርፑል ከም ዝኾነ ተረጋጊጹ ኣሎ ውዕሊ 2 ዓመት ከም ዝተዋህቦ እውን ተሓቢሩ ኣሎ